ድልዋት ክንከውን ናገራዊ ክተት ካብ ወራር ከነድሕና ኣብ ጽንኩር ኩነታት። የካዋር ቲቪ። ናይዚኦም ከዓ ሽዑ እዚኦም ኣዕሩኽተይ ኣርባዕተ ምስ ወፃና ገለ ምስ ከድና ደሓር ግን እቶም ኣባላት ቀዳይ ዙርያ ኣዕሩኽተይ ክጠቕሰልክ ዝፀንሑ ከዓ እሶም ከዓ ሰውዮም ማለት እዩ። ካብቲኦም ኩሎም ጀምዓና ነበርናስ ሓደ ምሽ ኣሎ ስጋ እንዲና ለቢስና፣ ስጋ ስለ ዝለበስካ ከቢድ እዩ። ኩሉ እንዲ ተኣሽሙ ዝረኣየካ ስእሊ ገለ እንዲ ማለት ትዛናትዋ ገለ ኣይንኽእሎን ንኸውን። ከምዚኣ ነቢዐ ተዝመልሶም ነይሮም ኣይምሓሸን ነይሩ። ይቕሬታ፣ ኣብ ስምዒት ኣእትየክን። ስምዒት ኣእትየ። ኩሉ ሕጂ ኮይኑ ስለ ዝረኣየኒ። ደሓን ማለት ንስገራ ካልእ ሕቶ እንተሊክ ጽቡቕ። ሕራይ። ናብቲ ካልእ ገለካ። ናብ ካልእ ሕቶና ክንቅጽል፣ ተራ ናይ ክፍልታት ኣብ ሓይልታት ከመይ ትዝክሮ? ከመይ ነይሩ? ወይ ብኸመይ ምገለጽካዮ? እዚኣ ሕቶስ እዛ ሕቶ እንታይ ኮይና ትስምዓኒ ኣላ? ከምዚ ምሽ ሰበይቲ በዓልቲ ሓዳርሲ ኣብ ሓዳር ዘለዋ ተራስ እንታይ እዩ ገለ ኢልኩም ከምኡ ኢልካ ከምኡ ኮይና ትስምዓኒ። ግን ኲናት ሎጂስቲክ ማለት እዩ። ምክንያቱ ብዘይ ሎጂስቲክ የለን ማለት ኲናት ተኣሽሙ ትገብር። ብኸምኡ ኲናት ከቢድ ዝገብሮ። ሕጂ ዋላ ጸላኢ ከማን እንታይ ዝገብር? ኣብ ቅድሚት እቲ ኣጋር ሰራዊት እንድሕር ኣሎ፣ ብድሕሪት ዘሎ እቲ ክፍልታት እዩ ኩሉ ነገር መትኒ ናይቲ ኣሃዱ ናይቲ ድፋዕ። ሕጂ ንዑ ክበትኽ እዩ ከዓ ጸላኢ ብዝኾነ ማለት ዋላ ብዓይኒ ውትድርና ኣብ ዝኸድካዮ ዓለም ኩሉ እቲ ክፍልታት ትእዝ ክበትኽ ምስቲ ሓይልታት እዩ ዝጽዕር ተቐዳዲሙ ማለት እዩ። እሱ እንድሕር መስመር በቲኽካዮስ እቲ ካልእ የለን ማለት እዩ። እተን ዘለዎ ሽዑ እዩ ብእን እዩ ክታኾስ ወይ ክረጋረግ ማለት እዩ። እቲ ካልእ ሽዑስ ተዓጽዩ። እንድሕር እዚ ዘየለ እቲ ቅድሚት እንታይ ክኸውን ይኽእል ማለት እዩ። ብዘይ ክፍልታት ሲ ከምዚ ደምሲ ብዘይ ሰራውር ደም ዶ ይጓዓዝ እዩ ኣብ ኣካላት? በቃ ብዝሓፀረስ ከምዚኣ ክገልፀልኪ ማለት እዩ። ናይ ክፍልታት ተራ። ሕራይ ክቡራትን ክቡራን ተኸታተልትና፣ ከምዚ ትዕዘብዎ ዘለኹም ዕላልና ምስ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ ወዲ ሃይለ እዩ ዘሎ። ከምዚ ክትዕለና ዝጸናሕካ ኣብ ዝተፈላለዩ ከባቢታት ናይ ኤርትራ ኢኻ ተንቀሳቒስካ። ዘይበጻሕካዮም ከባቢታት ናይ ኤርትራ ኣለዉ ዶ? ቅድሚ ናብዚኣ ሕቶ ምምላስካ ግን ብዛዕባ እዘን ስእልታት ዘለካ ዝኽሪ ከተካፍለና፣ ካብቲ ብዙሕ ብዛዕባ እዚኤን ዘለካ ዝኽሪ ከተካፍለና። ጸገም የለን ወላ ሓንቲ። እዚኣ። እዛ ስእሊ እዚኣ ኣብ 98 ማለት ታሕሳስ 1998 እያ። ብልክዕ መን ስኢልና እኳ ኣይዝክሮን እየ፣ ግን ሽዑ ከዓ ረእዮ። ትሰኣል ከለኻስ ካሜራ ነይረን፣ እዚ ኮኒካ ዶ ኮዳክ ዶ ምሻሎ ኳድሮ ንብሎ ዝነበርና ብኸምኡ ኢኻ ትስኣል። በዚ ጫፍ ዘሎ ሓመድ እንዲ እዚ ጸሊም ጃኬት ጌርኳ ሽሙ ረሲዐ እየ ሕጂ። እቲ ሓደ ሰሎሙን ሽሙ፣ እቲ ሓደ ኣምቸ እዩ። ኣብ ታሕቲ ኮፍ ኢልና ዘለና ድማ ሰሎሙን ሽሙ፣ ሕጂ ጀርመን ድዩ ገለ ኣሎ ተዘይተጋግየ። እዚ ኸዓ ኣነ እየ ማለት እዩ። እዛ ስእሊ ኣብ ዓይጋ እዩ። ሽዑ ጉጅለ ባህሊ ምርኢት ከርእዩ መጺኦም ነይሮም፣ ናይ ብባህላዊ ጉዳያት ማለት እዩ። ሽዑ ኢና ከምቲ ዘዕለልኩ ኣብቲ ናይ ማይ ጨዓ ከባቢ እቲ ጽርግያ እቲ መስመር ክንዲ ዘርባን ከም ንሕልዎ ስለ ዝነበርና፣ ሽዑ ጉጅለ ባህሊ ብዓይጋ የርእዩ ስለ ዝነበሩ በል ንዓ ጠርኒፍካዮም ኪድ ተባሂለ ማለት ሽዑ የማነ መብራህቱ ቺና እዩ ነይሩ መራሕ ቦጦሎኒ። ነዚኦም ሒዘዮም ከይደ ኣብኡ ተሳቲፍና እቲ ጉጅለ ባህሊ ርኢና ምስ መጻና እያ እዛ ስእሊ ሽዑ ጠርኒፈዮም ዳወርናስ ሽዑ እተወስደት እያ። ግን ኣሎ እንዲ ዝኽርታት ከም ዝብሽ ኣሎ ብዙሕ ኣለዎ። ግን ነታ ስእሊ ተኣሽሙ ንምግባር እዩ እምበር እዚኣ እውን ኣላ። እዚኣ ኣብ እዛ ሓሽፈራ እዩ ንኻልኣይ ግዜ ምስ ከድና ናይ ትምህርቲ ታዕሊም ፓራኮማንዶ ነይሩ። ኣብ ወርሒ 8፣ ወርሒ 8 ነሓሰ ማለት 2001 እያ እዚኣ፣ እዚኣ ኣብ 2001 እያ። እዚኦም ድማ ማሻሎ ደቂ ኣሃዱ ኢና። ብዑቕባ ሚካኤል ሳልሳይ ዙርያ እዩ፣ በዚ ጸጋም ዘሎ ሚካኤል ተኽለ ሳልሳይ ዙርያ እዩ። ብድሕሪኡ እዚ ጆን ሻምናይ ዙርያ እዩ፣ ጊደዎን 12 ዙርያ እዩ፣ ማቴዎስ ቀዳይ ዙርያ እዩ፣ እዚ ፊልጶስ መዓሾ ሓምሻይ ዙርያ እዩ፣ ብስራት ቀዳማይ ዙርያ እዩ፣ ፔተር ከዓ እዚ ጴጥሮስ ቀዳማይ ዙርያ እዩ። በዚ ዘሎ ድማ ኣቶ ብርሃን ንብሎ 12 ዙርያ እዩ። እዚ ቢንያም ፍስሓጼን ቀዳይ ዙርያ እዩ። እዚ ግራይ ሓምሻይ ዙርያ እዩ። ሓሜዞ ሻብዓይ ዙርያ እዩ። እዚ ተወልደ ብርሃን ወዲ ቀለታ ካልኣይ ዙርያ እዩ። በርሀ ምላሽ ካልኣይ ዙርያ እዩ። እዚ በዚ ጫፍ ዘሎ ድማ ኣነ እየ ማለት እዩ። ሕጂ ዳርጋ ኣብቲ ታዕሊም ምውድኡ ኢና እዚኣ ተሳኢልናያ እዛ ስእሊ እዚኣ። በዚ ኣጋጣሚ መዘከርታ ሕጂ እንታይ መሲልካ ብምሉኦም እዚኦም ክጠቕሶም ዝጸናሕኩ ኣብቲ ኩሉ እዋናት ኣብቲ ኩሉ ግዜ ምሻሎ ኣብቲ ውዑይ ዝሑል ብሓንሳብ ስለ ዝነበርና ኣጋጣሚ እውን ዝኽርታቶም ንሶም የሐዲሶም እንተገሊጾም ከዓ ጽቡቕ። ኣብዚኣ ሕጂ ክገርመኪ ሓሙሽተ ቀዳይ ዙርያ ኣለና ማለት እዩ። ከምዚ ክጠቕሶም ዝጸናሕኩ። ኤኒወይ ጽቡቕ ዝኽሪ እዩ። እዚ እውን ምርኢት እንዳካየድካ እዩ ይመስለኒ። ኣብዚ እውን ተዘይተጋግየ ኣወል እዩ ምሳኻ ዘሎ። እወ። ከመይ እያ ነይራ እዛ ፍጻመ? እዚኣ ስእሊ እዚኣ መዓስ መሲልኪ? ኤኒወይ ሓቂ ጽቡቕ ኣለኻ። እዛ ስእሊ እዚኣ ኣወል ስዒድ እዩ፣ ካብቶም ኣርካናት ጸሓፍትናን ገጠምትናን ናይ ሃገርና ሓደ ማለት እዩ። እቲ ህይወትና፣ ዕርክነትና፣ ገለ ካልእ ደሓን ንኻልእ እዋን ይኾነና፣ ምሻሎ ኣዘናጋዕቲ ድዮም መኣርቲ፣ እቲ ህይወት ኩሉ ዘሕልፍ። እዚኣ ግን መዓስ መሲልኪ? ወርሒ 1 ድሕሪ ውዕል ኣልጀርስ ምፍራሙ ኢና ኣብኣ ከላ፣ እዛ ጥሪ 2001 እዛ መደብ እዚኣ ተዳልያ። ሕጂ ኣብዚ መደብ እዚ ኣነ ሕጂ እንዳደረፍኩ እዩ ብዛዕባ ኣደ፣ ድሕሪ እቲ ድራማስ ብዛዕባ ኣደ እንዳደረፍኩ ከለኹ እዩ ፍትን፣ ደራፋይ ኣይኮን ግን ፍትን ስለ ዝነበርኩ። ሽዑ እቲ ቴማ ከምዚ ገሊጸልኪ እንተነይረ፣ ሽዑ ኩነታት ምሻሎ ተዛማዲ ስለ ዝነበረ፣ ተመላላእቲ እምበር ተበላለጽቲ ክንከውን የብልናን። እቲ ሰራዊት ሕድሕድና ተኣሽሙ ክኸውን ከም ዘለዎ ገለ ከምኡታት ትገልጽ ድራማ ሰሪሕና። ሕጂ ቅድሚኡ ምስ ኣወል ዓርከይ ነዕልል ነብል ስለ ዝኾንና፣ ሕጂ ትሕዝቶ ናይ ሰራዊትኩም ገለ ክስነድ ኣለዎ፣ ክምላእ ኣለዎ ስለ እተባህለ፣ ሽዑ እውን ጸጋ ብርሃን ጎይትኦም እውን ነይሩ እዩ ሽዑ። ኣጋጣሚ ኣብዚ ስእሊ የለን እምበር፣ ካብዞም ንፉዓት ደረስቲ ናይ ሃገርና እውን ጸጋ ብርሃን ጎይትኦም፣ ከም ዝጠቐስኩልኪ ኸዓ ኣወል ማለት እዩ። ሽዑ እዮም ናብቲ መንብሮ ከባቢ ተኺሎ እታ ጎቦ ማለት እዩ፣ መጺኦም እዮም እዚኣ ስእሉልና ኣሎ። ያው በዚ ኣጋጣሚ እዚ ኸዓ ንኣወል ዓርከይ ከም ህያብ፣ ከም ጊፍቲ ክህቦ እየ ማለት እዩ። ጽብቕቲ መዘከርታ እያ። ዋላ ረእያ እንዶ፣ ምሻሎ፣ እንታይ ብዙሕ ነገራት እያ ተዘክረካ። ልዕሊ 20 ዓመት ዝገበረት ፍጻመ እያ። እወ፣ 20ን ገለን ዓመት። ከመይ ዲና ነርና ትርእየ እንዲኺ ዘለኺ። ውፁእ ደራፋይ ዶ መሲለልኪ? እዚኣ እውን ኣላ። ኣበይ ቦታ እያ ተወሲዳ? ከመይ ነይሩ እቲ እዋን? እዛ ስእሊ ኣብ ዛላምበሳ እያ። ሽዑኡ እዚ ዓርከይ እዩ፣ ካብቶም ንፉዓት ምልክት ናይ ቦጦሎና ዝነበረ እዩ። ኣብርሃም ተኪኤ ግደ ይበሃል። የዕሩኽ ኢና። ሽዑ ምልክት ኮርስ ነይሩስ መፂኡ። ሽዑ ካብቶም ቀዳማይ ካልኣይ ሳልሳይ ካብኦም እዩ ወፂኡ ማለት እዩ። ሽዑ እንድሕር ከምዚ ቀዳማይ ወፂኻ ገለ ምሻ ኣሎ ንላዕሊ ገለ ተድልዮም ከምኡ እዮም። ኣብቲ ሽዑ ግዜ ግን ከምኡ በቃ ኣይኮነን። ከምቲ ናተይ ዝነበርኩ ከይድ ኣብቲ ናይ መኮንናት ክትከይድ ምስ ተባሃልኩስ ከመይ የብሉን ወታደር ኢኻ ትኸይድ ገለ። ግን ካብቲ ዘለኻዮ ምስተን ዘለዋ ምሳኻ ምስቶም ዘለዉ ምሳኻ ገለ ክትስሕቕ ገለ ተኣሽሙ ዝኽርታት ገለ ትዝታታት ውሽጥኻ ተኣሽሙ ገብር። ኣብርሃም ዓርከይ ከዓ ሽዑ በቃ ካብ ሓይሊ ኣይከይድን ኢሉ ናይ ሓይልና ምልክት እዩ ነይሩ ሽዑ። ሽዑ ዕሩኽ ኢና ነይርና ማለት እዩ። ሽዑ ከዓ ኣነ ከዓ ምቁፅፃር ዓቕሚ ሰብ ሓይሊ ኣብቲ ሓይልታት ኢና ነይርና። ፅቡቕ እዋናት ንሕልፍ እስከ ንዘናጋዕ ተባሂሉ ኩነታት ከዓ ኣንፈት ገለ ስለ ዝነበረ ዛላምበሳ እዩ። ኣብ ዛላምበሳ እዩ። እቲ ባክግራውንድ ገለ ኩሉ ክትሪኦ ትኽእል ኢኺ። ኣብ ዛላምበሳ ኢና ተሳኢልና። ብድሕሪኡ እዛ ስእሊ ምስ ተሰኣልና ቦታና ምስ ከድና ግን ከምቲ ዝጠቐስክዎ ኲናት ጀሚሩ እቲ ካልኣይ ወራር ውፁ ተባሂልና ካብ ሕፆት እንዳኸድና ናብ በዓል ምኽያም እንዳኸድና ከለና ግን ኣጋጣም ሃዋህው ናይ ኲናት ስለ ዘሎ ዛላምበሳ ዘለኹም ምስቲ ደብዳባት ካልእ ኩነታት ስለ ዘስግኦም እንዳወፁ ከለዉ ንሕና እንዳሓለፍና ከለና መኪና ናብቲ ድፋዕ ንከይድ እታ ቤት ስእሊ ሪኣ እታ ረሲት ምሳያ ነይራ። ጎየ ከይደ ሽዑ ወሪደ ማለት ጠጠው ምስ በለ ጎየ እንዳዓፀወ ከሎ ይረኽቦ ነቲ ካሜራን በጃኻ ቅድሚ እዚኣ ኢልና ተሳኢልና ነርና ናይ ዝሓለፈ ናይ ሓድሽ ዓመት ገለ መለ ገለ ብሎ እንታይ እሞ ንወፅእ ኣለና ርኢኹሞ እንዲኹም ናይ ሰራዊት ምንቅስቃስ ካ ርኢኹም ዝኣቱ ይወፅእ ሰብ ገለ ኩሉ እቲ ሃዋሁ ናይ ምድላዋት እቲ ኩነታት በጃኻ ገለ በጃኻ ኢለ ሽዑ ወሪደ ገለ መለ ይህበኒ እዚአን ኣላ ካልኣይታ ከማን ኣላ። እዚኣ እውን እስከ እሳ ድያ? እወ ክልቲኤን ማለት በቃ። ክልቲኤን ኣብ ሓንቲ። እወ ሕጂ እዚኣ ኣብቲ ውሽጢ ቤት ስእሊ ኢና ተሳኢልና። እዚኣ ኸ ኣብቲ ኣፍ ደገ ማለት እዩ። እስከ ንዓ ናይ ኣፍ ደገ ዛላምበሳ መዘከርታ ኣፍ ደገ እታ ከተማ ናይ ዛላምበሳ ኢልና ኢና እዚኣ ተሳኢልና። ናይ እዚኣ ግን ሽዑ ምስ ተሳእልና ወዲ ይበኒ መቸም ሒዘን ሽዑ መኪና ተሰቒልና ብኣ ጌርና ሽዑ እንዳረኣናየን ማለት እዩ። ክልቴና እንዳሰሓቕና ዋይ እንታይ መሲልካ ቆቢዕኻ ጠዊኻ ወዲ ሃይለ ቆቢዕኻ ጠዊኻ ገለ ብለኒ ዋ ንስኻስ ጅለ እንዲኻ ጌርካ ገለ እንዳበልና እዛ ናይ እግሪ መኸል ምስ ተሳተፍና ብድሕሪኡ እታ ናይ ዓዲ ሃኪን እዩ ሽዑ እሱ ምልክት ኮይኑ ምስ መራሒ ኢልና ምስ ኣተና እሱ ከዓ ምልክት ኮይኑ ሕጂ ኣሽሙ ይውጋእ ኣብዚ እግሩ። ሕጂ ምስ ተወግአ ምስቲ ሙቐት ኣሎ ረስኒ ኣሎ ገለ መውጋእቲ ሕጂ ማይ ይደሊ ገለ በጥበል ገለ ንብሎ። ሕጂ ንሕና ኣብታ መስመር ከለና ጭሕርሙኻ ትናህና ስለ ዝነበረ ቴንሽን ከዓ እታ ዝነበርና ተኣሲርዋ ስለ ዝነበረ ሕጂ ሽመይ ይፅዋዓኒ። ምሻሉ ፅቡቕ ተኣሽሙ ኣብዚ መንጎ ሓፁር ነይሩ ኣብዚ ዘለኽየ እሱ እዩ ነይሩ። ዝተወገ በጥበል ንብሎ ኣነ። ሕጂ እንድሕር ተቐልቂለ ከዓ ኣነ ገረም ሕጂ ገረብ ስለ ዝነበረ ከዓ እቲ ገረብ ከዓ ክሽፍነካ ምሻሉ ጎቲትና ከነውፅኦ ኢና ደልና። ሕጂ ምስ ቆልቁ ኣታ ክትጠፍእ ኢሎም ንዓይ ከዓ መሊሶም እንደገና ስሕቡ። ሕጂ ይከኣልኩን ከምዚ ምሻሎ ምስ ተወግአስ ስማዓካ እዩ ገለ ኢኻ ትሕልፎ ከዓ ተኣሽሙ። ዘጉ ዘጉ ምስ ኣጉ ዘጉ ዓርከይ በጥበል ኣብ ደለኻ ከነውፀካ ኢና ኣጆኻ። ሕጂ የቐዝዎ ስለ ዝነበረ ሕጂ እቲ ኲናት ከዓ እቲ ተኹሲ ከዓ ይብርትዕ ኣሎ። ዘጉ ሕጂ በዚ ከዓ ከም ዝበልኩ ከዓ እቲ ቅድሚት ዘሎ ከዓ ኣሎ ተኹሲ ኣሎ ገለ። ሽዑ ከምኣ እንዳበልና ከለና ምስ ረስኒ ሓፍ ኢሉ ክለ ክትስእ ይቕሬታ ምስቲ ተኹሲ ገለ ፃዕቂ ዝነበሮ ገለ ሓፍ ኢሉ ክትስእ ከሎ ኣብዚኣ ናይ ክሳዱ ገለ ካልኣይ ግዜ ይህረም ማለት። ኣነ ሽዑ ኣይከኣልኩን በቃ ምሻሎ ኢድና እንዳፍሒርና እቲ ሓፁር ገለ ኢና ክንስሕቦ ገለ ተኣሽሙና። ሽዑ እታ ኢዱ ከምዚኣ ኣርኪበ ከምዚኣ ትንፍት በልኩ ነብሱ ዝሒሉ ገለ ማለት እዩ። ድሕሪኡ ኣብርሃም ዓርከይ በቃ ድሓር ንሕና ምስ ነጊረኪ ነይረ ምስ ወፃና ድሓር ግን ምሸት ተመሊስና ገለ በቃ ከምዛ ኣብዚ ስእሊ ትሪእያ ዘለኻ ዓይነት ስእሊ እያ በቃ። እዚኣ ስእሊ እዚኣስ ኣጋጣሚ በቃ ነዚኣ ዝዘክረን ቅድሚ ሕጂ እዛ ስእሊ ኣብ ማሕበራዊ ሚድያ ፖስት ገይረ እያ ነይረ። ከም ትመፅእ ርግፀኛ እየ ገለ ትብል ዛንታ ኣላ ሓንቲ ንዓርኩ ማለት እዩ ኣብ ግዜ ኲናት። ማለት ሳላ ዝፀንሐ ዘኪርና ስእሊ ምሽ ኣሎ እባ። ስለ ዝፀንሐ ስእሊ እዩ። ሰነድ ብምፅንሑ እዩ። ሕጂ ክትገብሮ ዝግባኣካ ነገራት ብዙሕ ኣሎ። ግን እቲ ዓቕምታትካ፣ እቲ ውሽጣዊ ተኣሽሙ ስምዒታትካ ክትገልፅ ኢኻ ትኽእል። ገብሮ ግን ኣብ ውሽጥኻ ብዙሕ ነገራት እዩ ዘሎ። ኤኒወይ ደሓን እዘን ናይ ዘን ስእልታት ሓንቲ እዚአን ስእሊ መስላ ዝተረፈትና ኣላ መስለኒ። ብዛዕባ እዛ ስእሊ ዘለካ ጦብላሕታ ከ እንታይ እዩ? ኦኬ። እዋ፣ ጽቡቕ ኣጋጣሚ ኣምጺኻ። እዛ ስእሊ እቲ ናይ ዓመት ሃገራዊ ኣገልግሎት ክንፍጽም ከለና ማይ ድማ ዝነበርናሉ ማለት እዩ። እዚኣ ሕጂ ኣብ ሓምለ ይመስለኒ 95 ቤት ስእሊ ዓወት ዝበሃል ነይሩ ማይ ድማ። ኣብኡ እየ ተሳኢለያ። ሕጂ እቲ ወታደራዊ ክዳን ከማን ፍሉይ እዩ። ሽዑ ናይ መን መሲልኪ እዛ ወታደራዊ ክዳን? እግሪ ጉዕዞ እንዳመጻና ከለና ኣብ ኣፍዓበት ሻባይ መንደር ዝበሃል ኣሎ። እወ። ሽዑ እቶም ምኾኑ እዮም ዝተባህሉ ፍሪዝ በሉን ካልኦት ናይ መራሒ መስርዕን ናይ ክፍልታት ፖሊስ ገለ ወፖ ገለ ዝኾኑ ሻባይ መንደር ንብሎም ተማሂሮም ምስ መፁ እዘን ወታደራዊ ክዳን እዚአን ተኸዲኖም እዮም መፂኦምና። እምበር መጀመርያ እዚአን እየን ነይረን፣ እዘን ናይ ቀዳይ ዙርያ እዚአን። ሚላኖ። ደሓር ግን እዚአን ተዋሂቦም ምስ መፁ ከምዚ ብስእሊ ትሪኦ ዘለኺ ሽዑ ኣብዛ ናይ ሄለን መለስ ደርፊ ከማን ኣሎ። ምስግና በላይ ወዲ በላይ ዝበሃል ከምዚ ኣብዚ ስእሊ ትሪኦ ዘለኺ። ሕጂ እኳ ኡጋንዳ ድዩ ገለ ኣሎ ሰሚዐ ኣለኹ። እሱ ሂብኒ እዛ ሚታር ሽዑ። ኣብዚ ንፋቶ ኢና ነርና፣ በጃኻ እዛ ሚታር ክሰኣለላ ገለ ኢለዮ። ኣብ ቤት ስእሊ ዓወት ተሰኣልኳ ስእሊ እየ ሽዑ። ሽዑ ንእስነት ጉብዝና ገለ ነይሩ። ሕጂ ዓቢረ ድየ ዋላ ከመይ ኣለኹ? እዚኣ ታሪኻዊት ዝኾነት ስእሊ እያ። እወ፣ ማለት ገሊኡ ዝጸንሓካን ስለ ዝጸንሐ እዩ ሕጂ። እቲ ናይ ማይ ድማ ክዝክር ከለኹ እቲ ዓመት ሙሉእ እዚኣ ክትርኢ ከለኻ እሱ ተዘክረካ ማለት። ሕራይ ክቡራት ተኸታተልትና፣ ሂካወር ቲቪ ኣብ ምክትታል ኢኹም ትርከቡ። ዕላልና ምስ ኣባል ሃገራዊ ኣገልግሎት ቀዳማይ ዙርያ ሄኖክ ሃይለ ወዲ ሃይለ እዩ። ሕራይ ናብ ዝቕጽል ሕቶታትና ኢና ክንሰግር። ቅድሚ ዘን ስእሊ ዝሓተትናያ ሕቶ ነይራ። መጀመርታ ነዘን ስእሊ ጽቡቅ፣ ጽቡቅ። ዘይተመለሰት ሕቶ ኣላትና። ሓቅኺ ኢኺ። ዘይበጻሕካዮም ዝተረፉኻ ቦታታት ኤርትራ ኣለዉ ዶ? ዘኪርክኒ። ሓቅኺ፣ ምኽንያቱስ በዚ ኩነታት ናይ ሃገርና ይኹን ምሻሎ እቲ ውሁብ ኩነታት ኣጋኒፍና ዘሎስ እቲ ዝበዝሕ ዳርጋ እቲ ዕድሜኻ ካብ ቦታ ናብ ቦታ እቲ ውትድርና ማለት ዳርጋ ዕድሜናስ ኣብ መኪና ኢኻ ከማን ጉዕዞኻ ተሕልፎ። ብኸምዚ ክትጠቕሶ ዝጸናሕኩ ኸኣ ዳርጋ ኩሉ ካብዛ ንወጽእ ሳዋ ኢልና ምስ ጀመርናስ ብእግሪ ጉዕዞ ነጊረኪ ነይረ። ሳብ ማርሳ ተኽላይ በሎ፣ በግርዓ ናቕፋ ጌርካ ዶ ዓቦት በሎ፣ ከረን ዶ በሎ፣ በዚ ኸኣ ክሳብ ዓሊ ግድር፣ በዚ ኸኣ ክሳብ በዚ ዞባ ደቡብ ከኣ ክሳብ ማይ ምነ፣ እታ ገርብ ጌርካ ማይ ምነ፣ በዚ ኸኣ ዝበዓል ሰንዓፈ ከባቢ ድፋዕና ስለ ዝነበረ ዝጾሮና፣ በዚ እውን ዝኣሃዱና ማለት እዩ፣ እዚ ደንከል ክሳብ ዓሰብ በዓል ዓዲ ንፋስ ገለ ማለት እዩ፣ በዚ ኸኣ ክሳብ ዓዳይቶ እዚ ፖታሽ ኩሉሊ ናይ ባዳኻ ኣብኡ ኸዓ ሓለዋ ስለ ዝነበርና ክሳብ ኣብኡ ርእየ ማለት እዩ። ኣብ ኤርትራ ዘይረኣኽዎም ቦታ ክሳብ ሕጂ ማለት እዩ ኦም ሓጀርን ጉልጅን እየን ማለት እዩ። ኣይ ሆፕ እዚአን ከ ሓደ መዓልቲ ሒዝኩምና ተኸይድኩም ተስፋ ንገብር ትርእየን ኢኻ። ሕራይ ሄኖክ፣ እዚኣ ንተኸታተልትና ብቕንዕና ክትምልሰሎም እዛ ሕቶ እዚኣ። መቕጻዕቲ ተቐጺዕካ ትፈልጥ ዶ? እንታይ እዮም ዝብሉ ደቂ ዓድና? ከንፈርን ጓልን ኢድን ጓንትን ከምኡታት ምስ መሰነይታ እዮም፣ መሳኒት እዮም ገለ መለ። እዋ፣ ተቐጺዐ እፈልጥ እየ። ማለት ሲ ወታደርን መቕጻዕትን ሲ መሳኒት እዮም። ተቐጺዐ እፈልጥ እየ። ከምዚ ከተዕልለና ዝጸናሕካ ኣዝዩ ብዙሕ ፍጻሜታት እዩ። ንዓኻ እታ ዝጸንከረት እዋን ኣየነይቲ ነይራ? ከም ውልቀይ ማለት እዩ። ንውልቅኻ፣ እወ። ንውልቅኻ እዚኣ እታ ዝጸንከረት እዋን ትብላ? እንታይ እሞ በቃ ናይ ውትድርናስ ከምቲ መጀመርያ ዝበልኩኺ ጽንክርና ብዓብዩ ጽንክርና ህይወትሲ ክትፈልጥ ተደሊኻስ ንተራ ወታደር ሕተት ዝበሃል ኣሎ። ሕጂ ናይ ወታደራዊ ኩሉ ጽንኩር እዩ፣ ግን ውሽጣዊ ሓይልኻን ውሽጣዊ ሙቐትካን ንዓኻ ከምዚ ክንዝክሮ ዝጸናሕና፣ እንዳሰሓቕካ ዝዝክሮ፣ እንዳነባዕካ ዝዝክሮ ገለ ምሽ ኣሎ መቐረት ትውስኸሉ ገለ። እታ ንዓይ ዝፈተነትኒ እዋን ዝብላ ግን ምስ ከተትና ማለት እዩ፣ ተዛማዲ ሰላም ስለ ዝነበረ፣ ድሕሪኡ ኣብዚ ምስ ቆምና እቲ ኣሃዱታት እንዳተላለና ገለ ሽዑ ጽርግያ ኣብ ታሕቲ ኣብታ ከባቢ ቤት ትምህርቲ ናይ ማይ ጨዓ ዝነበረት ኣብኡ ፈንጂ ናይ መኪና ነታ ናይ ባኒ ሃሪምዋ ስለ ዝነበረ፣ ሃሪማ ጥራያ ግን ወላ ሓደ ሓደጋ ኣይኮነን። ግን ምናልባት ምንቅስቃሳት ናይ ጻላኢ ስልኳታት ከይህሉ እቲ ጽርግያ ክሕሎ ኣለዎ ስለ ዝተባህለ ንሕና ኣብታ ማእኸል ላዕሊ ነይርና። ሽዑ ሃንደሳ መጺኦም ገለ ምሂሮምና እዮም። እዚ ሓጺር ትምህርቲ ብዛዕባ ናይ መኪና ቅድሚ ምብጋሳ ንግሆ ከመይ ኢልካ ትፍትሽ ሲክ ተዋሂብና ማለት እዩ። እቶም ብታሕቲ ዘለዉ እንዳፈተሽካ እንዳፈተሽካ ንላዕሊ፣ እቶም ብላዕሊ ዘለዉ እንዳፈተሹ መጽእ። ምስ ተራኸብካ ሽዑ እንታይ ርኢኻ? ሓድሽ ሓመስ ተርኢኻ፣ ምሻሉ ገለ ፍሉይ ናይ እግሪ ምንቅስቃስ ኣሰር ተርኢኻ ትሕብር፣ እቶም ክኢላታት መጽዎ። ናይ ጉዳይ ናይ ፓክሌት ከኣ ተነቃፊ ስለ ዝኾነ፣ ዋላ ጸጸር ከም ዝሃሪምካያ ፓክሌት ከኣ ሓደገኛ ስለ ዝኾነ ኣብቲ ከባቢ ክትከል ስለ ዝኽእል ጠንቂቕኩም እዚታት ክራማት ከኣ ስለ ዝነበረ ከኣ ሽዑ ከኣ ሓለዋ ከኣ ጽርግያ ክትወጽእ ኣለ። ሽዑ መራሕ ጋንታና ገብረትንሳኤ ባርኖስ ማለት ምክትል ተለንተ እዩ። መራሕ ጋንታና እዩ ነይሩ ሽዑ። ኣብታ ናይ ክሳድ ኣብኣ ኢና ነርና። ሕጂ ምሸት ዋርድያ ክትወጽእ ኣለካ። ክትሽፍን ተኾይንካ ከኣ ብላዕሊ ማእኸል ኣብቲ ጥቓኻ ዘሎ ኢኻ። ሽዑ ሓንቲ ጉጅለ ነይራ ጠርኒፍካ ምሸት ዋርድያ ሒዘያ ይወጽእ ማለት እዩ። እቲ ተርታኻ ምስ ኣኸለ ማለት እዩ። እቲ ተርታኻ ምስ ኣኸለ ሽዑ ቀሪብ መሓመድ ቀሪብ ዝበሃል ነይሩ ሳልሳይ ዙርያ ምሳና እታ ጉጅለ ማለት እዩ። ካብ ራሻዳ እዩ። ለምለም ሽማ ኸዓ ነይራ ናይ 90 ሽዑ እዚ ጓል ከረን እያ። ካልኦት ከዓ ነይሮም ሽሞም ዝረስዖ። ሕጂ እቲ ደንደስ ጽርግያ ኸዓ ሓለዋ ትወጽእ በብተርታ ትድቅስ ትኸድ። ሽዑ ማይ ይጅምር። ሰብ ለሚድና ኢና ግን ትቕጥቅ በቃ ከምዛ ትሪኣ ከምዛ ዕርቃና ሪኣ። ሽዑ እቲ መከላኸሊ ክዳን እዚ እንታይ ይበሃል ሬይንኮት ዝበሃል ሽዑ እዩ ዝመጽእ ነይሩ እምበር ኣይተዓደልናን ነይሩ። ጥራይ እንታይ ነይሩ ጎማታት ገለ ዝሓዝናዮ ገለ ከምኡታት ጌርካ ኢኻ። ማይ ይጅምር። ኒታ እንታይ ንግበር ደኣ እሞ ገዲፍካያ ክትከይድ ኣይትኽእልን። ጽርግያ ዝኾነ ሳዕቤን ምስ ዝመጽእ ተሓታትነት ብዓቢኡ ንዓኻ ንህይወትካ በቃ እንታይ ክንገብር ኣለና? ሕጂ ሕሰብዮ በርቂ ኣሎ። ነጎዳ ኣሎ፣ መጽለሊ የለን። እቲ ጽርግያ እዩ በረኻ እዩ በቃ። ዓይጋስ እቶም ኣብኡ ዝነበሩ ብፍላይ ዝፈልጡ እዮም። ይዝክርዎ። ዝዝክርዎ እዮም። እንታይ እሞ ንግበር በቃ ከምዚኣ ኢልና ጎማ በቃ። ሕጂ በዚ ዕጥቅናን ገለ እቲ ዕጥቅናን ብረት ጥራይ ማይ ኣብዚኣ ጌርካ እቲ ዕጥቅና ማይ ጠልቂ ዝሓንሱስ ፀሓይ ፀሊኻ ዋላ ቀለም ለኺና መልሶ ንኽእል ኢና ገለ ኢልካ ከዳ። ሕጂ ለምለም ዝባና በዚ ተረማ ኣላ እሳ ተሓይሽ ዋላ እቲ ጎማ ንዓ ንኸድና ንዓኻ በዚ ሃርመካ ረዲ ምስቲ ዛሕሊ በቃ እንታይ እሞ ንግበር በቃ ብደላታ እዚኣ እንዳሓለና ኮፍ ኢልና ዋላ ከምዚኣ ሕጂ ዝዓቆረ ውሕጅ ካብቲ ላዕሊ በሪኽ መፂኡ በዚ ሕቆኻን በዚ ተሓሽሙኻን ገለ ምሽ ኣሎ ከምዚ ብቃል ክትገልፆ እዩ እምበር ፈታኒ በቃ ከምዚ እንዳበልና ከልና እንዳበልና ቃንዛ ኩርምቲ ይጅምረኒ። ቃንዛ ኩርምቲ ከዓ መቸም ማለት ንዝሓየለ ነገር ክትገልፆ ከለኻ ቃንዛ ኩርምቲ ዋላ ደቂ መርዓትሲ ቃንዛ ኩርምትን ሕማም ንዕልትንሲ ዘይፈተነ ፈትን ትብል። ቃንዛ ኩርምቲ ከዓ ንደሮሳይ እንታይ እያ ብኣፍ ክትገልፆ ከለኻስ ንዘይፈልጦ ይፈልጦን። ቃንዛ ኩርምቲ ግን ሽዑ ማይ ሃርም ኣሎ። በቃ ተጸሊለ ብረት ምሽ ኣሎ ኣብ ቅድሜኻ ደሎስ ሃሽሙ ኢኻ ትኾና። ሽዑ በቃ ኡይ ከይብልካ ተሃሽሙ እስቲ ማይ ዝዘንብ ነበረ ገለ ኣብኣ ኮላ ሽዑ ምስ ረኣየት ንዓቕለይ ተኣሽሙ ለምለም ማለት እዩ። ከምዚኣ ገይራ ትሓቑፈን ኣብዛ ሓቑፋ ተእትወ ኡይ በቃ ከምዚ ምሽ ኣሎ እቲ ቃንዛ ናይ ላዕላይ ኩርምቲ ስለ ዝነበረ ኡይ ከምዚኣ ገይራ ክትሕዝን ሽዑ ኣጋጣም እቲ ቃንዛ ከምዚ እንዳበለ እቲ ማይ ዝሒሉ ገለ ማለት እዩ። እቲ ትንፋሰይ ግን በቲ ቃንዛ ክትመሎ፣ እቲ ከዓ ኩነታት ከዓ ርኢኺ ኢኺ። ገዲፍካዮ ቦታ ክትከይድ የብልካ። ማይ ኣሎ ገለ ይህደም ነይሩ ተዝኸውን ናይ ብሓቂ የብለክን። ሽዑ ምሃደምኩ ነይረ። ገዲፈዮስ ምሽ ኣሎ ደርበ ዕርብ ምበልኩ። ግን ማይ ዝግ ኢሉ፣ እታ ቃንዛ ክርምቲ ዝግ ኢላ፣ ህይወት ከም ዘዕለልና ኢኻ ቀጺሉስ፣ ዝሕለፍ ተሓሊፉስ፣ ኣብዚ እኒኤና ከማንሲ በቒዕና ንኸነዕልል ማለት እዩ። ካልእ እውን ኣሎ፣ ምሽ ኣሎ፣ ትፍትነካ፣ ዝጽንክረካ ገለ መለ ኣሎ። ግን እዚኣ ከም ኣብነት ኢለ ኣምፂኤልኪ ዘለኹ እምበር ካልእ እውን ብዙሕ ኣሎ። ወይ ንኻልእ እዋን ይኸውን፣ ወይ ድማ ከምቲ ተራ እንታይ እዩ፣ ከምቲ ካልእ ዘሕልፎ የሕሊፍና ኢልና ከዓ ንሓልፎ ማለት እዩ። ሕራይ፣ ክብሪ ሃገር እንታይ እዩ መዐቀኒኡ ትብል? ኣብ ክብሪ መፂኸ ብዙሕ ኢኻ ክትብል ትኽእል። ኣነ ብኣፈይ የኽብራ እየ ሃገረይ ክብል ይኽእል። ባንዴራ ኣብዚ ክገብር ይኽእል እየ፣ ኣብዚ ካቴና ክገብር ይኽእል እየ፣ ወይ ሻርባ ክገብር ይኽእል እየ። እሱ መግለፂ እዩ ምሻሎ፣ ወዲ ሃገር ምዃነይ መለለየይ ገለ ክኸውን። ክብሪ ሃገር ግን እቲ ድጭበጥ ንዓይ ዝርዳእኒ፣ ኣነ ንመሳርሕተይ፣ ንብጾተይ፣ ንስድራይ፣ ንሕብረተሰበይ እንድሕር ክብሪ ኣለኒ ኮይኑ፣ ብመንጽሩ ኸኣ ክብሪ ብሃገር ኣለካ ማለት እዩ። ምኽንያቱ ሃገር ብዘይ ሰብ፣ ሰብ ብዘይ ሃገር ተመላላኢ ስለ ዝኾነ ማለት እዩ። ብሕጽር ዝበለሲ ክብረት፣ ክብሪ ኣብ ተግባር፣ ኣብ ዝጭበጥ እዩ። ከም ዝገልጾ ዝጸናሕኩ ማለት እዩ። ብዙሕ እንዳተንከፍና እንዳተንከፍና መጺና ማለት እዩ። ሕጂ ክብሪ ሃገርሲ እዛ ዝገለጽኩ ሓጻር ከምኣ ኮይና ትስምዓኒ። ሕራይ፣ ናብ ውልቃዊት ሕቶ ኢና ክንመጽእ። ወዲ ሃይለ ከመይ ባህርያቱ ትብል? ዋእ፣ ማለተይ ኣብቲ ዝሓለፈ ህይወተይ ኩነታት ድዩ ዋላ ባህርያዊ ውልቃዊ ጠባይ? ሓፈሻዊ ውልቃዊ ጠባዩ። ዋእ፣ ውልቃዊ ጠባይ ማለት እንታይ ድዩ ሰብ ኩሉ ጸጽቡቕ፣ ኣነ ቁኑዕ እየ፣ ናተይ ጽብቕቲ እያ ኢሉ እዩ ኩሉ ዝነግር። ኣነ ዝርዳእ ናተይ ጽቡቕ ኣሎ፣ ናተይ ዝርዳእኒ ጎደሎ ክህሉ ይኽእል። ግን እቶም ኣብ ኩሉ ህይወተይ፣ ኣብቲ ኩሉ ጉዕዞይ፣ ካብ መተዓቢተይ ጀሚርካ መማህርተይ ገለ እንተገለጹ ይሓይሽ። ከምኡ ኮይና ትስምዓኒ። ሕራይ፣ ብጾተይ እንተገለጹኒ ይሓይሽ ክትብል ጸኒሕካ እሞ፣ ንስኻ ኸ ንኣባላት ቀዳማይ ዙርያ ብኸመይ ትገልጾም? ኣባል ቀዳማይ ዙርያ ድሮ ርኢኽዮ 30 ዓመት ኮይኑ ኣሎ ማለት እዩ። ሕጂ እዛ ቀያሕ ቆቢዕ እንድያ መለለይት ናይ ቀዳማይ ዙርያ። ሕጂ ግን እዛ ቀይሕ ዝሓለፈት፣ ቀይሕ ንእስነት ሓሊፉ፣ ቀይሕ ደም ሓሊፉ፣ ቀይሕ ተመኩ ኩሉ ምሻሎ እዩ ተሓሊፉስ፣ ብጋውን ክንዲ እቲ ብዝሕና ዘይኮነስ 10 ዕጽፍታት ብዝሕናስ ጋውን ገይሮም እቲ ቆቢዕ ዝምረቑ ዜጋታት ክርኢ ከለኹስ፣ ሕጂ ቀዳማይ ዙርያ እዮም ዝረኣዩ። ምኽንያቱ ጽባሕ ንጎስ ነታ ሃገር ሰብ ዝኾንዋ። ሕጂ እዛ ቀያሕ ቆቢዕስ ክንድዚ ዝኣክል እንድሕር ቆቢዕ ጋውን ናይ ትምህርቲ ኣፍርያስ፣ ቀዳማይ ዙርያ ካልእ ኢለ ክገልጾም ኣይክእልን እየ፣ ፍረ ስርናይ ጥራይ ክብሎም ዝኽእል ማለት እዩ። ስርናይ ንርእሲ ኣመሽሚሻ ጽቡቕ ፍረ ትፈሪ ማለት እዩ። እቲ ሓጺር እዚኣ ገሊጸ ኣለኹ። ሕራይ፣ ብዙሕ ጽሑፋት፣ ጥቕስታት፣ ግጥምታት ክንርኢ ጸኒሕና። ጽሑፋት ካብዚ እዋን እዚ ብጥርኑፍ ሒዝካዮም ዶ ትርከብ? ኣሎ፣ ኣሎ፣ መደብ ኣሎ እንድዩ። ቅድሚኡ ግን ኣብዝላ ይህለ ከማን እግረ መንገደይ ክትንክፋ ፈቲነ ነይረ እንድየ መጽሓፍ፣ እዚ ምሻሎ፣ እዚ ዋዛታትን ጥቕስታትን ብሂላትን። ሕጂ ቁሩብ ነፈተነ ገለ፣ እዚኣ ውጽዓ መዓት እንድያ። ኣጋጣሚ፣ በዚ ኣጋጣሚ እውን ከም ህያብ ክንበኪ ቤቱ። Thank you. ሓሳብ ኣለኒ። ከምዚ ኣሕቲመስ ምሻሎ ክትዝርጋሕ፣ ሰብ ክሪኣ፣ ክትባጻሕ ናብ ኩሉ ኣሎ እቲ መደብ። ግን እንታይ ትደሊ መሲልኪ? እንታይ ዝበሃል ኣሎ ኸኣ? ገንዘብሲ መዓስ ትሕዞ? ብቖልዓኻ። ብቖልዓኻ ደኣ በየናይ ልብኻ? እሞ መዓስ ደኣ ትሕዞ? ምስ ዓበኻ። ምስ ዓበኻ ደኣ በየናይ ሓይልኻ? እሞ መዓስ ደኣ ኢኻ ትሕዞ ማለት እዩ፣ ኣብ ግዜ ንእስነትካ። እቲ ገንዘብ ክትሕዘሉ ዝሓለፈ ኸኣ ከምዚ ከነዕልሎ ዝጸናሕና ናህና ማለት እዩ ብፍላይ። ከምኡ ስለ ዝኾነ ይሓጽረካ እዩ። ግን ኣነ እዚኣ ተሓቲማ ክትዝርጋሕ እንድሕር ሰብ ክሕግዝ ይኽእል እየ፣ ኣነ ኣብ ጎኒ ደው ክብል ይኽእል እየ ዝብል ሰብ ተልዩ፣ ኣነ ሕጂ ብምሉእ ኣታዊኣ ናይዚኣ መፅሓፍ እዚኣ እዚ ኣጋጣሚ እዚ ንምርኣይ ተሰኣኖም ዜጋታትና ንኽውፍያ ድልው እየ ማለት እዩ። ሓጋዚ ረኺበ ማለት እዩ። እቲ ካልእ ዝበልክዮ ናይ ግጥምታት ይኹን ካልእ ጥቕስታት ፅሑፋት ከማን ራፍ ኣዳልየ ኣለኹ እንዴ፣ ድሕሪ ዓቕሚ ተረኺቡ ኣነ እውን ኣብ ጎንኻ ኣለኹ ዝብል ሰብ በዚ ኣጋጣሚ ማለት እዩ፣ ድሕሪ ኣለኹም ኮይንኩም ክትረኽቡን ትኽእል ኢኹም። ተሓጋጊዝና ድዩ ንታሪክ ዝኸውን ንኻልእ ዝኸውን ክንስንዶ መታን ከሕትሞ ድልው ኣለኹ። ሕራይ፣ ዕላልና ናብ ምዝዛም ገጽና ኢና። ኣብ መወዳእታ ተመሓላልፎ ለበዋ ወይ ምስጋና እንተሎ? ዋ፣ ኣነሲ እቲ ምስጋና ጠቒሰልክ እንዲ ዓንቶይ፣ ብዛዕባ ኣብ ጉዳይ ናይ ዓይነይ ክሕከም ምስ ከድኩ ኣብ ጎነይ ዝነበሩ፣ ኣብ ኩሉ ህይወተይ ከ ኣብ ጎነይ ዝነበሩ ገለ በዚ ኣጋጣሚ እዚ ከመስግኖም ደሊ ማለት እዩ። ምስጋናኹም ዓብዪ እዩ። ስጉምተይ ሓይሊ ንኽውስኽ ንስኹም ኢኹም ኣብ ጎነይ። ብሓፈሻስ ኣጠቓሊለ ንኹልኹም ማለት እዩ። ኣብ ካልእ እዋን ኣጠቓሊለ ንምምስጋን ክጥዕመኒ መታን፣ ንሕጂ ግን ድንን እንዳበልኩ የመስግነኩም ኣለኹ። ኣብቲ ለበዋ ዝበልክዮ ግን ለበዋ፣ ኣነ ንለበዋ ዝበቅዕ ምሻሉ ሓይሊ ወይ ተኣሽሙ ክእለት ክህልወኒ ይክእል። ሓንቲ ክብላ ዝኽእል ግን ህይወት ሲ ነናታ ገጽ እንዲ ዘለዋ፣ ነናትና ገጽ ድማ ኣለና። ስለዚስ ገገጽና ንሕጸብ ጥራይ ክብል ዝኽእል። ራይ፣ ቅድሚ ምዛምና ግን ሓንቲ ዝተረፈትና ኣላ ቪድዮ ኣላ መስለኒ እሞ፣ ክቡራት ተኸታተልትና ነዛ ቪድዮ እዚኣ ርኢና ንመለስ። ሕብሪ ማዕድን ሕብሪ ገነት፣ ግምጃ ሃገር፣ ግምጃ ማዕረ፣ ባንዴራይ። ስለኺቲ ዘይሽነን ደሙ ምስ ሓመድ ሓዊሱ፣ ዓስቢ ከይተጸበየ መናድቕ ርሑ ፈሲሱ፣ ሓመድ ተነጺፉ እምኒ ተተሪሱ፣ ሞባ ኮይኑኪ ዘለኣለም ደቂሱ። ሕቖ ምስ ከብዲ ብጥሜት ተላጊቡ፣ ኣይልክዒ ዓውሶ ኣይኮነን መሬት ከም ዑንቂ ጸቢቡ። ባህላታ ፍቕርኺ ልቡ ነዲዱ፣ ቀረብ ተቐኒቱ ኣብ ዝባኑ መጋርያ ተኣጒዱ፣ ስቓይ መውጋእቲ ውሒጡ ከይዓጀቦ ኸይዱ፣ ወጊሑ ዓሪቡ ንዓኺ ስለ ዘማዕዱ። ባንዴራይ ሓፋሽ ኣይጠለመክን ኪዳኑ ኣጽኒዑ፣ ከም ሰንሰለት ተጣሚሩ ኣሕሊፉ ይሃበክን ከዲዑ፣ ብምጉታት ብሓይሊ ብሞት ተሃዲዱ፣ መሐየሊኡ ኮይኑ ኣባኺ ደቁ ሰዲዱ። ኣብ ከብዱ ንጸላኢ ምእንታኺ ጨቢሩ፣ ኣይምብርከኽን ቃሉ ብሓይሊ ኳረንቲ ተሰርሲሩ። ነብሱ ሓቒቑ ብማሕዩር ማእሰርቲ፣ ኣካሉ ጎዲሉ ብኢሰብኣዊ ናፊቕኪ ሃረርታ ኣሳቒቡ ኣብ ከብዱ፣ ናይ ጅቡኡ ወፍዩ ኩሉ ነጊፉ፣ ምስ ዓለምኪ ተሰሪዕኺ ርእየኪ ሃሪፉ። ስሚንቶ ፋሕፊሑ ኢድ ተሳሊሙ፣ ከተንበልብሊ ኣውሊዐይ ሓሞት ጥዒሙ። ባንዴራይ ፈኳስ ትመስሊ ተራ ጨርቂ፣ ዋዛ ትመስሊ ዘለኪ ርቂ፣ ከምኡ ግን ኣይኮንክን። ሚዛን ኣለኪ፣ ሚዛን ሓቂ፣ ርዝነት ኣለኪ፣ ርዝነት ሓቂ፣ ጥማዕ ደም ኢኺ ልዕሊ ኣልማዝ ወርቂ። ባንዴራይ ብኣኺ ክጸዊ ተኹርዕኒ፣ ባናኺ ክዓርፈኒ ተትብዕኒ፣ ኣሕዋቶም ደቅቶም ምእንታኺ ሓዳሩ ደቁ ገዲፉ ዝተሰለፈ፣ ንቡር መርዓ ሕጽኖት ከይፈተነ ዝተረፈ፣ ንእስነቱ ከይመነወ ዝሓለፈ፣ ንዓኺ ዝወፈየ ገለ ከየትረፈ ስለ ዝኾንኩ ይኾርዕ ይተብዕ። ባንዴራይ ቀንዴል ኢኺ ንዝጸልመቶም፣ ተስፋ ኢኺ ንሓቦ ስንቆም፣ ማሙቕ ኢኺ ንዝቖረሩ፣ ጽላል ኢኺ ርሒቖም ንዝሰፍሩ። ባንዴራይ ወዲ ሰብ ካብ ኩሉ መዓት። ባንዴራይ ወዲ ሰብ ካብ ኩሉ መዓት፣ ብዘይ መግቢ ሰሙናት፣ ብዘይ ማይ መዓልታት፣ ንሕና ግን ብዘይ ብኣኺ ሕልፈት፣ ሕስረት፣ የለን ክብረት። ባንዴራይ። ሕራይ፣ እዛ ፍጻሜ እዚኣ ኣበይ እያ ነይራ? እዛ ፍጻሜ እዚኣ ኣብ ሕጾት እንድዩ፣ ኣብ 99። እዛ ባንዴራይ ትብል ግጥሚ ግን ኣብ 97 ማለት እዩ። እንዳ ኮርያ እንዳሰራሕና ከለና ሽዑ ገለ ነገር ደሊናስ ኣቑሑት ድዩ ገለ ንከተማ መጺና። ወርሒ 3 ድዩ ገለ እዩ። ሕጂ ከባብቲ ምምሕዳር ከተማ ኣስመራ ባንዴራ ትወርድ ትድይብ ገለ። ሕጂ ክትወርድ ከላ ሰዓት 6 ፊስካ ትንፋሐስ ኣብ ዘለኻዮ ጠጠው ኢኻ ትብል ኣንፈት ናብኣ ጌርካ። ሕጂ ናብኣ ኣንፈት ጌርና ጠጠው ኢልና ከለና ወርሒ 3 እዩ፣ መጋቢት ነይሩ ሽዑ 97 ዓመተ ምህረት። ሽዑ ሓሳበይ ንድሕሪት ከይዱ። ነዛ ባንዴራ እዚኣ ንምምፃእ ዝተኸፍለ ገለ ብዙሕ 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 ገለ ምሻሎ ከምዚ ዝሰማዕኽዮ ማለት እዩ። ሽዓ እየ ገዛ ምስ ከድኩስ ሕብሪ ማዕድን ሕብሪ ገነት ከምዚ ገለ እንዳበልኩ እየ ፅሒፈ። ደሓር ክተት መሰርከበ ድሕሪኡ ድሕሪ 6 ወርሒ ድዩ 8 ወርሕታት ኣቢሉ ይኸውን ምስ ከተትና ደሓር በዓል ኣዱሊስ ባንድ ማለት እዩ ኣብርሃም ኣፈወርቅን ፍጹም ዮሃንስ ሒዞሞም መፅዮም። ሕጂ መላለይና ምስ ኣብርሃም ኣፈወርቂ እውን ሽዑ እዩ ማለት እዩ። ደብዳቤ ንሳደድ ንቀያየር ገለ ነርና። ደሓር ዕረፍቲ ኮይኑ ኣሃዱና ከዓ ኣብቲ ማይ ጨዓ መዓት እዩ ተኣኪቡ ሰብ። መን ክስቀል ይኽእል መድረኽ ገለ ገለ ኢሎም ሄኖክ ሃይለ ወዲ ሃይለ ሄኖክ ሃይለ ስቐል ገለ ኢሎም ኣነ ስቀል ማለት እዩ። ኣብኡ ከዓ ሽዑ የቕርባ ማለት እዩ። ባንዴራ ኢለ ምስ ኣቕረብኳ ፍጹም ዮሃንስ ድዩ በቃ ተሓጒሱ ኣብ ዘለኹም መንእሰይ ገለ ኢሉ ብዙሕ ታሽሙ ገይሩ ኣብኡ ከሎ ሽዑ ባንዴራይ ገለ ኢሉ ከዓ እሱ እታ ደርፉ ቀፂልዋ። ድሕሪኣ እዛ ባንዴራይ ምስ ተገጥመት ኩነታት ኩሉ ኮይኑ ከይዱ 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 ምስ ከድና መወዳእትኡ እዛ ናበይ ንመፅእ መሲልኪ? እዛ ናይ 99 እዛ ዘቕርባ ዘለኹ ግዜ ትመፅእ። ሽዑ እዚኣ ኣብ ኣሽዓ ኣቕሪበያ ማለት እዩ። እዛ ኣብዚ ምሳና ዘላ ባንዴራስ ናይ ሽዑ ባንዴራ እያ ማለት እዩ። ላላ፣ ኦኬ፣ ኣዘኪርክኒ ከማን። እዛ ባንዴራ እዚኣ መወዳእታ ካብ ሰራዊት ቅድሚ ምውፀይ ማለት እዩ፣ ኣብ ወርሒ 6 20 ሰነ ናይ 2014 ሽዑ በዚ ባዳ ኣብቲ ዓዳይቶ ከባቢ እንድየ ነይረ፣ እዚ ናይ ፖታሽ ኮለል ገለ ነርና። ካብኡ ሽዑ እዚ ጉጅለ ባህሊ ክፍለ ሰራዊት ስለ ዝቖመት ኣዛዚ ክፍለ ሰራዊትና ሽዑ ኮሎኔል ሃብቱ ገብረ እንድርያስ ኣባል ክትኮን ኢኻ እታ ጉጅለ፣ ነቶም ተምሃሮ እውን ብቕዓት ገለ ትምህርቲ ሓደ ሓደ ክትቦም ምስቲ ብቕዓትካ ምስቲ ተመኩሮኻ ገለ መለ ኢሉ ብኸምኡ ሽዑ ጊንዳዕ መፂእ ነይረ። ሓፂር ትምህርቲ ገለ መለ ጌርና ምሻሎ በቲ ዓቕምኻ ማለት እዩ። ተሓዛ መድረኽ፣ ኣተኣታትዋ፣ ፃሕፋ ግጥሚ፣ ፅሑፍ ናይ ህደማ ገለ ከምኡታት ዝብል ምስ ወዳእና 20 ሰነ ስለ ዝርከበ ወርሒ 6 ኣብቲ ከባቢ ዝነበረ ኣሃዱታት ደንጎሎ፣ ጊንዳዕ ኣብቲ ከባቢ ዝነበረ ኣብታ ናይ ጊንዳዕ ክሳድ ኣብኣ ነይራ ሽዑ 20 ሰነ ማለት እዩ። ኣብኣ ሽዑ ተዓዲመ ኣብዚ ጋዜጣታት ከማን ኣላ እታ ግጥሚ ዓቂብዋ ትንፋስ እያ ትብል ኣርእስታ። ከሕፅረልኪ፣ ንርእሱ ከይሓሰበ ንርእሰይ፣ ንነብሱ ከይሓሰበ ንነብሰይ፣ መኺኻ ትንፋሱ ዓቂብዋ ትንፋሰይ ገለ ኢለ እቲ ግጥሚ እንዳንበብኩ ከለኹ ሽዑ እየን ሓንቲ ደመፅየን ማለት እዩ። እዛ ትብልያ ዘለኺ ባንዴራ ማለት እዩ። ሽዑ እየን መፅየን ዘርጊሐን ምሻሎ ደው ኢለ ደው ኢለ እንዳንበብኩ ከለኹ እየን መፅየን ከምዚ ገይረን ሽዑ ምሻሎ መፅየን ከምዚ ገይረን ቁመተይ ነዊሕ ገለ ጅኹፍ ከምዚ ገይረን ሽፍና ንገለ ማለት እዞም ደቂ እስኹም ብዓቂብኩማ ትንፋስና ገለ ኢለን ኣሽሙ ይዛረባ ማለት እዩ። ሽዑ ኣነ ሕጂ የንብብ ስለ ዝነበርኩ ናበይ ከይደን ገለ ይረኣኹም፣ በዚ ዶ ወፅየን ይኾና በዚ ከይደን ገለ እየ ዝብል ነይረ። ድሕሪኡ ወፅየ ፈቲሸ ስኢነየን ገለ፣ ግን ከም መዘከር ሽመን እየ ክሓትት ሓሲበ፣ ሽመን ክፅሕፎ ነይርኒ ገለ ስኢነየን። ደሓር ግን እዚኣ እታ ናይ መጨረሻ ከም ህያብ ሽዑ ዝሃባኒ ማለት እዩ። ዓፂፈ ሽዑ ኣቐሚጠያ። ድሕሪኡ ምስቲ ናይ ኩነታት ናይ ዓይነይ ገለ ኸዓ ስለ ዝነበረ ናይ መጨረሻ ሽዑ ድሕሪኡ ድሕሪ እዚኣ ድሕሪ ክንደይ ይኸውን ኣሎ ማለት እዩ፣ 4 ወርሒ 5 ወርሒ ኣቢሉ ካብ ሰራዊት ተፋንየ ማለት እዩ። በዚኣ እታ ናይ መጨረሻ ናይ ሰራዊት ህይወትና ኣብቂዓ ማለት እዩ። ሕራይ፣ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ ወዲ ሃይለ፣ ስለቲ ኣዝዩ መሳጢ ዝኾነ ዝኽርታትን ዕላላትን ብዓቢኡ ኸዓ ግዜኻ ሰዊእካ ኣብዚ ምሳና ብምምጻእካ ኣዚና ኢና ነመስግነካ። ዕላልና ኣብዚ ዛዚምና ኣለና። የቐንየልና። ከም ዝገለጽክዮ እንዲ እዚ መደብ ሕጂስ ከምዚ ኣነ ከም ወዲ ሃይለስ ከምዚ ሓለፋ እዚ ሃገር ውፁእ ገለ ገለ ኮይኑ ክኮንኩን እቶም ብዙሓት ምሻሎ ነዚ ሃገር ሲ ዝገብረላን ዝገበረላን ሲ ድምፁ ይስማዕኒ። ሕጂ ድምፆም ይሰማዕ ምሻሎ ንደቆም ነቲ ህዝቢ ነቲ ታሪኾም ይንገሩ። ድሕሪ ተለቃቂቡ ሽዑ ኣነ ሕጂ ንኣብነት ንእሽተይ ነጊረ እንድሕር ኣለኹ በዚኣ ሕጂ ክንደይ ተበጊሶም ብዙሕ ክብሉ እዮም። ዋላ ንበይኖም ይሰንድዎ። ሕጂ ንኸምኡ ንኽመፁ ንኽተባብዑ ባእ ወዲ ሃይለ ከምዚ ከዓ መፂኡ ጅግንነቶም የምፅኡ እቲ ውሽጦም ዘሎ። ምክንያቱ ታሪኽካ ሒዝካ ናይ ምቕባር እቲ ባህልስ እንዳዓበየ ከይዱ መሊሱ እንዳወሰኸ ክንዲ ነቲ ታሪኽና እንዳሰፍሐ እንዳነገርካ እንዳውረስካ ክንዲ ትኸይድ። ንኸምኡ እየ ሕጂ ኣነ ፍቓደኛ ኮይነ ነዚ ከነዘንትዎ ከነዕልሎ ዝወዓልና ማለት እዩ። ሙሉእ መዓልቲ ንኸምኡ እዩ። በዚ ኣጋጣሚ እዚ ሲ እቶም ብዙሕ ታሪኽ ኣብ ዝባንኩም ዘሎ እቲ ፍጻሜታት ዘሎ ሲ ከምዚኣ እንዳገ ዋላ ነንእሽተይ እንድሕር ዕሊልኩም ተመላለየን ተመላለየን ታሪኽ ኮነ። ጽባሕ ንግሆም ደቅና ድዮም ደቂ ደቅና ኣሕዋትና ንኣሽቱ ታሪኽ ኣብ ምስናድ እውን መበገሲ ክኾኖም ስለ ዝኽእል ማለት እዩ። የቐንየልና። ሕራይ የቐንየልና። ሕራይ እምበኣር ክቡራትን ክቡራንን ተኸታተልትና ዩካወር ቲቪ ኣብ ምክትታል ኢኹም ጸኒሕኩም። ዕላልና ጀሚሩ ክሳብ ዝዛዘም ብምክትታልኩም ኣዚና ኢና ነመስግን። ኣብ ዝመጽእ እዋን ምስ ካልእ ዕዱም ጋሻ ብኻልእ ትሕዝቶ ኢና ክንመጸኩም። የቐንየልና። እዛ መጽሓፍ ክበለ ከይርስዓ ኸኣ። ሕራይ። ጥንቃቐ ሕዝያ ካብተን ውፅኣ መዓት እያ። የካዋር ቲቪ። ክቡራት ተኸታተልቲ የካዋር ቲቪ፣ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ሄኖክ ሃይለ ወዲ ሃይለ ኣብዚ ዘካየድናዮ ቃለ መሕትት ንዘለኩም ሕቶታት ክምልስ ፍቓደኛ ስለ ዝኾነ፣ ዘለኩም ሕቶታትን ርእይቶታትን ኣብ ቦታ ኮመንት ክትገድፉልና ብትሕትና ንሓትት። ክብረት ይሃበልና። የካዋር ቲቪ።